ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ዶክተራት ኣብ ስቱድዮ? መደብና ንጅምር ኣለና። ናይ ሎሚ ዕዱም ጋሻና ዶክተር ሰናይ ኣማኑኤል እዩ። ሓኪም ስኒ እዩ። ኣልዒልዎ ዘሎ ኣርእስቲ ወይ ከዓ ናይ ሎሚ ዛዕባ ናይ ዶክተራት ኣብ ስቱድዮ ንቀዋሚ ኦርቶዶንቲካዊ ፍወሳ ዝምልከት እዩ ክኸውን። ዶክተር ሰናይ፣ እንኳዕ ደሓን መጻእካ። እቲ ኣርእስቲ ቅድሚ ብዛዕባኡ ምዝራብና፣ እንታይ ማለት እዩ እቲ ኦርቶዶንቲካዊ ፍወሳ ክንብል እንከለና፣ እንታይ ማለት ምዃኑ መብርሂ ትበልና። መጀመርያ የቐንየለይ ዝዓዲምኩም ምስታይ ምግባርኩም። ካብኡ ሓሊፉ ኦርቶዶንቲካዊ ፍወሳ ምባል ምንቅስቓስ ስኒ ማለት እዩ። ስኒ እንቀሳቒስካ ካብ ዘይስሩዕ ቦታ ናብ ስሩዕ ቦታ ኣምፂኻ ንመልክዕ፣ ንምሕያኽ፣ ንዘረባ፣ ንኩሉ ከም ዝምችእ ምግባር ማለት እዩ ኦርቶዶንቲካዊ ፍወሳ። ካብዚ ብዙሕ ዓይነት ኦርቶዶንቲካዊ ፍወሳ ኣሎ። ዝወፅእ ዝኣቱ ናይ ጭዋዳታት ኣሎ። እዚ ቀዋሚ ንብሎ ድማ ኣሎ። ቀዋሚ ዝበሃል ሕጂ ብፍላይ ኣልዒልናዮ ዘለና ንዝላገብ ኣቕሓ ዘለዎ፣ ኣብኡ ብቀዋምነት ዝላገብ ኣቕሓ ዘለዎ ንምዕራይ ስሩዕነት ናይ ኣስናን ዝጠቅም ማለት እዩ። እዚ ኣብኡ ይላገብ፣ እቲ ሰብ ኣውፅኦ ናይ ኣእትዎን እዩ። ኣብ ሕክምና መፂኡ ጥራይ ዝላገብ። ስለዚ ዝያዳ ዕዉት ይኸውን ማለት እዩ ካብቲ ዝወፅእ ዝኣቱ። ሕጂ ማለት እዩ። ሕጂ ንምንታይ እዩ ስጡም ዝኸውን፣ ኣብ ግጡም ዝኸውን? ፍሉይ ብልጫታት ስለ ዘለዎ ማለት እዩ። እቲ ብልጫታቱ ከምዚ ኣብዚ ተጠቒሱ ዘሎ፣ እቲ ዝወፅእ ዝኣቱ ንብሎ ዓይነት መእሰርታት ወይ ኦርቶዶንቲካዊ ሕክምና ዘየንቀሳቕሶ ነገራት ኣሎ። እዚ ከንቀሳቕሶ ዝኽእል ንኣብነት ጥልቀት ወይ ምምስሓቕ ናይ ስኒ እንድሕር ኣሎ፣ ንውሽጢ ዝኣተወት ናብ ግርፃን ገፃ ወይ ካብ ግርፃን ካብ ብፆታ ንላዕሊ ዝወፀት ስኒ እንድሕር ኣላ ወይ ኩርምቲ፣ እዚ ዝያዳ ተመራፂ ክኸውን ንኸንቀሳቕሳ ማለት እዩ። ካልእ እውን ዙረት ናይ ኣስናን ሮቴሽን ንብሎ እንድሕር ምጥዋይ ኣሎ ኮይኑ ዝያዳ እዚ ብልጫ ኣለዎ ኣብ ልዕሊ ዝወፅእ ዝኣቱ ማለት እዩ። ካልእ ብልጫታቱ፣ ሓንቲ ስኒ ዘይኮነ ብዙሓት ኣስናን ኣብ ሓንቲ መንጋጋ ከሎ ብዙሓት ኣስናን ከተንቀሳቕስ ምስ ትደሊ፣ እዚ ቀዋሚ ተንቀሳቕሶ ምናልባት ሓንቲ ስኒ ንቕድሚት ዝወፀት ወይ ንደገ ዝኣተወት ተኮይና፣ ዋላ እቲ ዕድመ ይድፋእ፣ እቲ ዝወፅእ ዝኣቱ ትመርፀሉ እዋናት ኣሎ ንኩሉ ግምት ኣእቲኻ። ኣብ ብዙሓት ኣስናን ዝኾኑ ዝንቀሳቐሱ፣ ሓፈሻዊ ላዕለዋይን ታሕተዋይን ምስ ዝኸውን ነዚ ቀዋሚ ትመርፅ ማለት እዩ። ካልእ ገፊሕ ክፍተት ምስ ዝህሉ፣ ምናልባት ምድርራብ ስኒ ነይሩ፣ ቦታ ፀቢብዎ እቲ ስናን ምስቲ መንጋጋ፣ ስኒ ተጉርፈሉ እዋናት ኣሎ፣ ቦታ ከኣኽሎ ኢልካ። ኣብዚ እዋን እቲ ክፍተት እቲ ስኒ ከተንቀሳቕሶ ትደሊ ይገፍሕ እሞ፣ ከምዚ ኣብዛ ስእሊ ንሪኦ ዘለና ብዝወፅእ ዝኣቱ ሙሉእ ሙሉእ እታ ስኒ ክትምለስ ኣይትኽእልን እያ። እንታይ ተጋጥም? ኣብ ዝወፅእ ዝኣቱ ዓይነት መእሰሪ ክትጥቀም ከለኻ ትቐንን እታ ስኒ፣ ስለ ትስሕባ ብላዕሊ ጥራይ ትቐንን። ኣብዚ ቀዋሚ ኦርቶዶንቲካዊ ፈወሳ ግን ንከምዚ ዓይነት ገፊሕ ክፍተት ብቐሊሉ ክዓፁ ይኽእል ማለት እዩ። ካልእ ብልጫታት፣ ኣንከሬጅ ንብሎ ኣለና ንሕና። ንሓንቲ ስኒ ናብ ሓደ ቦታ ክትስሕባ ከለኻ ካልእ መደገፍታ የድልየካ እዩ። ክትስሕባ ከለኻ ሲ ኣብ ሓደ ተደጊፍካ ኢኻ ትስሕባ። ከምዛ ንሪኣ ዘለና ኣብዘን ላዕሊ እዘን ጸሊም ከቢድ ባንድስ ንብለን ንሕና ተሸፊነን ዘለዋ፣ እሰን ከም ኣንከሬጅ ኮይነን የገልግላ ኣለዋ ነቲ ካልኦት ስኒ ክስሕብኦ ናብ ትደለናዮ ቦታ ከምፅኦ ማለት እዩ። መመልሓቒ ንብለን። ኣብ ዝያዳ መመልሓቒ እትደልየሉ እዋን፣ ማለት ብርቱዕ ምንቅስቓስ ኣብ ዝድልየሉ እዋን፣ ስኒ ተደራሪቡ ወይ ፋሕፋሕ ኢሉ ብርቱዕ ኣንከሬጅ ወይ መመልሓቒ እትደልየሉ እዋን፣ እዚ ቀዋሚ ትመርፀሉ፣ እዚ ዝያዳ ብልጫ ኣለዎ። ካልኣይ ናይ ታሕተዋይ መንጋጋ ኣብ ፈወሳ ኣብ እንደልየሉ እዋን እዚ ንመርፅ። ምክንያቱ ታሕተዋይ መንጋጋ ተዓፅሙ ካብ ላዕለዋይ መንጋጋ ዝተረረ እዩ። ስለዚ ስኒ ምንቕናቕ ኣብኡ ምንቅስቓስ ዝያዳ ግዜ ዝወስድ፣ ዋላ እውን ፍፁም ዘይከኣል እዋናት እውን ኣሎ፣ ብፍላይ በቲ ዝወፅእ ዝኣቱ ዓይነት መንቀሳቐሲ ወይ ፈወሳ። ኣብዚ ግን ብቐሊሉ ከንቀሳቕሰልና ክእል ማለት እዩ። ዝርኢናዮ ዘለና ተደራሪቡ ዝነበረ ስታይ ብቐሊሉ ክንቀሳቐሰልና ክእል። ካልኣይ ካብ ኣፍ ወፃኢ ሓይሊ ምስ ንደሊ ኣሎ። ሓንሳብ ሓንሳብ እዚ መመልሓቒ ናይ ውሽጢ ዝበልናዮ መመልሓቒ ናይ ደገ እውን ንጥቀም ኢና። ካብ ደገ ዝመፅእ ሓይልታት ከም በዓል ካብ ክሳድ ኔክ ፑል ንብሎ፣ ሄድ ጊር ዝንብሎ ካብ ላዕሊ ዝመጽእ መመልሓቒ ማለት እዩ። ካብኡ ስሒቡ ናብቲ ደለኻዮ ነቲ ስናን ንውሽጢ ከእትዎ፣ ዋላ ብዓብዩ ነቲ መንጋጋ እውን ንስናን ጥራይ ዘይኮነ ንውሽጢ ከእትዎ ንደገ ክስሕቦ ትኽእል። ኣብ ከምዚኢታት ንጥቀመሉ እዚ ዝያዳ ብልጫታት ኣለዎ ማለት እዩ። ጽቡቕ። ሕጂ ከም ምርጫ እዚ እቲ ብልጫታት ናቱ ክትገልጸልና ጸኒሕካ። ዘይምረጸሉ ኣሎ ዶ? እዋ፣ ፍጹም ንዕኡ ዘይትመርጸሉ እዋናት ኣሎ። ሕጂ ቀንዲ ንዕኡ ዘይንመርጸሉ ትሑት መጀመርታ ጽሬት እዩ። እቲ ሰብ ትሑት ጽሬት ኣፍ ምስ ዝህልዎ፣ ኣብ ቅድሚ ሕክምና ኣብ ትገብሮ ምክትታል ብዙሕ ዝበኽበኸ ስኒ፣ ናይ ግርጻን ሽግር ምስ ዝህልዎ እሞ ኸዓ ቀጻሊ ምዒድካዮ ክመሓየሽ ዘይክእል እንተኾይኑ፣ እቲ ዘይኣተኻ ክሓይሽ። ምኽንያቱ እተን ቀዋሚ ኣቕሓ ኣብኣ ይነብራ ዝበልናየን ኣብኣ ምህላወን ጥራይ ነቲ ባክተርያ ናይ ኣፍና ዝያዳ ጎዳእቲ ከም ዝኾኑ እዮም ዝቕይርዎ። ስለዚ ኣብ እንድሕር ብነብሱ ጉድኣት ነይርዎ ኮይኑ ወይ ዘይምክንኻን ወይ ድኻም ናይ ጽሬት ምክልኻል ነይርዎ ኮይኑ ከምዚ ዓይነት ሓፃዊን ተወሲኽዎ መሊሱ እዩ ክገድድ። ስለዚ ኣብ ትሑት ጽሬት ኣፍ ዘለዎ ሰብ ብመሰረቱ ኣይንመርጾን ኢና፣ ኣይንደልን ኢኻ። ካልእ ምባል ሓይሽ፣ ካልእ ዓይነት ሕክምና ትመርጽ። ካልእ ትሑት ምትሕብባር። እዚ ቀዋሚ ኦርቶዶንቲክ ሕክምና፣ ኦርቶዶንቲካዊ ሕክምና ብሓፈሻ ነዊሕ ግዜ እዩ ዝወስድ፣ ዓመታት እዩ። ሕጂ ንዓመታት ምሳኻ ክከታተል፣ ንዓመታት ኣብ ግዜኡ ክመጽእ ዝበልካዮ ዓይነት ምኽርን ማዕዳን ክቕበል ዘይክእል ሰብ እንተዘይጀመርካ ይሕሸካ። ምኽንያቱ ማዕረ ማዕረ እዩ እቲ ጥቕሙን እቲ ጉድኣቱን ዳርጋ ማዕረ ማዕረ እዩ ዝኸይድ። ሕጂ ኣብ ከምዚ ዓይነት ወይ ትሑት ጽሬት ኣፍ ወይ ምክትታል ዘይብሉ ሰብ እቲ ጉድኣቱ ስለ ዝበዝሕ ተዘይገበርናዮ ሓይሽ፣ ኣይንመርጸሉን ነቲ ተሓካሚ ማለት እዩ። ምስ ገበሮስ በቲ ብሓኪም ዝወሃቦ መምርሒ ክከታተል ይኽእል እዩ፣ ይከታተል ማለት እዩ። ካልእ ብዘይክኡ እንታይ ኣሎ ዘይምረጸሉ ካልእ ማለት? ናይ ዓጽሚ፣ ናይ መንጋጋ ዓጽሚ ምዝባል ኣሎ። ሕጂ መብዛሕትኡ ግዜ ላዕለዋይን ታሕተዋይን መንጋጋ ኣለዎም ክህልውሉ ዘለዎም ቦታ፣ ክራኸብሉ ዝግብኦም ቦታ ኣለዎ። ሓንሳብ ሓንሳብ እቲ ላዕለዋይ መንጋጋ ይቕድም ኣፈጣጥራ እዩ። ሓንሳብ ሓንሳብ ታሕተዋይ ማንጋ ይቕድም ኣፈጣጥራ ክኸውን ይኽእል። ዋላ እውን ሓንሳብ ሓንሳብ ናይቲ ሰብ ኣደቓቕሳ ኣብ መርኻኹሳ ንሓንቲ መንጋጋ ክደፍኣ ናብቲ ሓደ፣ ንሓንቲ መንጋጋ ክስሕባ ይኽእል እዩ። ስለዚ ናይ መንጋጋ ምዝባል ምስ ዝህሉ፣ ከምዚ ኣብ ስእሊ ንሪኦ ዘለና ታሕተዋይ መንጋጋ ተወርዊሩ ኣሎ ንቕድሚት። ውሽጢ ክኣቱ ዝግብኦ ብደገ ኣሎ። ስለዚ ኣብ ከምዚ እዋናት ምስ ዝህልወሉ በይኑ እዚ ቀዋሚ ኦርቶዶንቲካዊ ፈወሳ ኣይፍውሶን። እዚ ምናልባት ምስ መጥባሕቲ ተሓዊሱ ጽቡቕ ውጽኢት ተምጽእ ዝኸውን። ብዘይክኡ ግን በይኑ ናይ መንጋጋ ዓጽሚ ምዝባላት ከዕርየልና ኢልና ኣይንጽበና። ምናልባት ኣብ ገሊኡ እዋናት እንታይ ክግበር ይከኣል እዩ? እቲ ነተን ስኒ፣ ነቲ ናይ መንጋጋ ምንቅስቓስ ምዝባል ዘሎ በቲ ናይ ስኒ ምዝባል ምንቅስቓስ ጌርካ ኮምፐንሴት ትገብሮ ወይ ተዕርዮ ኣይኮንካን ነቲ ሽግር። ታሕተዋይ መንጋጋ ንቕድሚት ወፂኣ ኣላ። እተን ኣስናን ንቕድሚት ንድሕሪት ትስሕበን። ስለዚ እተን መንጋጋ ኣብኡ ከላ ጥራይ እተን ኣስናን ጽቡቕ ምንኻስ ዝህልወን ማለት እዩ። ኣብዚ ናይ ዝወዲ ክንዛረብ ከለና ማለት እዩ። ሕጂ ነቲ ሱሩ ናይቲ መንጋጋ ሽግር ዘይኮንካ ዓሪኻዮ ኮምፐንሴት ትገብር በስናን ጌርካ። ከምኡ ከኣል ኸውን ግን ካብ ሱሩ ክዕረቱ ኮይኑ ምስ መጥባሕቲ ክኾን ኣሎ። ስለዚ ኣይንመርጾን ኢና ኣብ ናይ መንጋጋ ዓጽሚ ሽግር ዘለዎ ኣይንመርጾን ኢና። ካልኣይ እዚ መስትያት ስኒ ምሕንዳል ንብሎ ወይ ኢናመል ማልፎርሜሽን፣ እንድሕር ናይቲ መስትያት ስኒ ወይ እቲ ናይ ኢናመል ኣፈጣጥርኡ ዘይምዕሩይ ነገር ዝኾነ ነገር ኣሎ። ብዙሕ ነገር እዩ ከጋጥም ዝኽእል ኣብ ውሽጢ ማህፀን ከሎ ዋላ ኣብ ድሕሪኡ ከሎ ገለ እንድሕር ዝኾነ ዓይነት ማልፎርሜሽን ኣሎ ኮይኑ ኣይንመርጾን ኢና። ምኽንያቱ ከም ዝበልናዮ ጎናዊ ሳዕቤናት ብዙሕ ስለ ዘለዎ ንዕኡ ተወሳኺ ኮነ እሞ ኣብ ዘየድሊ ምምላእን ሕክምናን ትኣቱ ምስ ሰራዕካዮ እቲ ስኒ ካብኡ ንላዕሊ ጉድኣት ገይሩ ጸንሓካ እቲ ምብኽባኽን ገለመለን ማለት እዩ። ስለዚ ኣብ መስትያት ስኒ ዝኾነ ዓይነት ሽግር ማልፎርሜሽን ይኹን ዋላ ባዕሉ ድሕሪ ምውላዱ ዝመጸ ዝኾነ ሽግር እንድሕር ኣሎ ኮይኑ ኣይንመርጸሉን ኢና ኣብዚ እዋናት እዚ ማለት እዩ። ኦኬ። ሕጂ ዝኾነ ፍወሳ ናቱ ኣሉታዊ ሳዕቤን ይህልዎ እዩ ወይ ኣሉታዊ ጎንታት ይህልዎ እዩ። እዚ ክንብሎ ዝጸናሕና ኦርቶዶንቲካዊ ፍወሳ ወይ ከዓ እቲ ቀዋሚ ኦርቶዶንቲካዊ ፍወሳ እንታይ ኣሉታዊ ጎንታት ኣለዎ? ኦኬ። ሕጂ መጀመርታ ዋጋ እዩ። ዋጋ ብጣዕሚ ክቡር እዩ። ስለዚ ከም ኣሉታዊ ጎኒ ክተቕምጦ ትኽእል ኢኻ። ዝኾነ ሰብ ብፍላይ ኣብዚ ዓድና ከይዱ ክገብሮ ዝኽእል ኣይኮነን። ዋጋ ብጣዕሚ ይኸብር ማለት እዩ። እዚ ሓደ ኣሉታዊ ጎኒ እዩ። ካልኣይ ትምህርቲ የድልዮ እዩ። ፍሉይ ትምህርቲ የድልዮ። ዝኾነ ናይ ስኒ በዓል ሞያ ክገብሮ ይግባእኒ። ብኡ ስፔሻላይዝ ዝገበረ ናቱ ፍሉይ ትምህርቲ ዝወሰደ እዩ ክገብሮ ዝግባእ። ስለዚ እዚ ዝያዳ ክብሪ ውስኸሉ ነቲ ዋጋ ዋላ ነቲ ፃዕሪ ንዕኡ ክተምፅእ እውን ውስኾ ማለት እዩ። ካልኣይ ዝያዳ ሕክምና ግዜ ኣብ መንበር ናይ ሕክምና ስኒ ይወስድ ማለት እዩ። እንታይ ማለት እዩ? ሓንሳብ ኣብ ምስ ኣሰሮት ሰብ ኣብ ገጊዜኡ መፂኡ ክፀበሉ ወይ ክከታተል እንከሎ እታ ዝወስዳ ግዜ ኣብታ ሴርያ ኮይኑ ካብቶም ካልኦት ዓይነት መእሰርታት ስኒ ዘለውና ናይዚ ይነውሕ። ከባቢ ፍርቂ ሰዓት ክሳብ 40 ደቂቃ ገለ ይወስድ ማለት እዩ። ሕጂ ብኸምኡ ዝያዳ ከም ኣሉታ ጎኒ ክትወስዶ ትኽእል ኢኻ፣ ዝያዳ ግዜ ዝወስድ እዩ። ካልኣይ ብስሩዕ ምክትታል ግድን እዩ። ከምዚ ዝበልናዮ ጎኒ ጎኒ እዩ ዝኸይድ፣ እቲ ጥቕሙን እቲ ጉድኣቱን። ስለዚ እንድሕር ዘይትከታተሉ ኮንካ ብስሩዕ ድሓን ተኣሲረ እየ ሓንሳብ ኢልካ ፅቡቕ ኣይኮነለይን እዩ ማለት ኣይኮነን። ናብ ሕማቕ እውን ወስዶ እዩ፣ ናብ ኔጌቲቭ እውን ኸይዲ ካብቲ ነበረካስ ብዙሕ ነገር ክጎድለልካ ይኽእል እዩ ማለት እዩ። ካልእ ዘይሰሓበ መልክዕ እዩ። ሓፃዊን ናብ ስናን ተጠቂዑ ምስኡ ስልክታት ተኣሳሲሩ ንዝኾነ ሰብ ሰሓቢ ኣይኮነን እቲ መልክዕ። ነዚ ክስታይ ክገብርዎ ብዙሕ ነገራት ክገብሩ እዮም። ከምዚ ብዚኣ ንሪኣ ዘለና ሴራሚክ ክገብርዎ ነቲ ኣርባዕተ ኣንጎሎ ነቲ ሓዊ ዝጥቃዕ ዝያዳ ኣይረአን ክኾነሎም። ኣብ ገሊኡ እዋናት እውን ብመልሓስ ብውሽጢ ወገን ንጥቅዕዎ፣ እዚ እውን ዝያዳ ንኸይረአ ማለት እዩ። በዚ ኮይኑ በቲ ግን ሃ ክትብል ስልክ ክትብል ገለ ስለ ዝረአ መልክዕ ሲ ኣይ ሰሓቢ ኣይኮነን። ምዚ ዝኸይድ ድማ ፅሬት እዩ። ፅሬት ብጣዕሚ ሸጋሪ ክኸውን ከም ዝበልናዮ ሓፃዊን ስልክታት ገለ ኣብ ልዕሊኡ መግቢ ብፍላይ ዝጥቃዕ ዝብል መግብታት እንድሕር ትወስድ ኮንካ ከተፅርዮ ብጣዕሚ እዩ ሽግር። ብጣዕሚ እዩ እቲ ስልክታት ክስታይ ይገብሮ። ዋላ እውን ነታ ብራኬት ንብላ ነዛ ኣርባዕተ ኣንጎሎ እታ ሓባብታ ስኒ ትለግብ ንዓኣ ከተላግብ ምስቲ ስኒ ኢልካ ትገብሮ ሲመንት ኣሎ፣ ኮምፖዚት ትበሃል። እሱ እውን ብግቡእ እንድሕር ዘይፀፊፉ እቲ ኤክሰስ ተረፍ ትበሃል ካብታ ስኒ ተዘይተኣልዩ እሱ እውን ዝያዳ ይሕዝ እሞኒ ፅሬት የሸግር። ሕጂ የፅርዮ እየ ዝብል ሰብ ናይ ብሓቂ 100 ካብ 100 ከፅርዮ ኣይክእልን እዩ፣ ኣሸጋሪ እዩ። ካልኣይ ምስባር ኣለዎ። እተን ኣብኣ ዝለግባ ኣቕሓ ዝበልናየን ቀጻሊ ስበር እዩ፣ ይመሉቕ። ካልኣይ ግዜ ላገብ፣ እዚ ድማ ዝያዳ ነቲ ኣብ መንበር ሕክምና ስኒ ዝወስዶ ግዜ ዝያዳ ይወስደሉ። ስለዚ ምስብባር እውን ኣለዎ። እዚ ከም ኣሉታዊ ጎንታት ክንወስዶ ንኽእል። እቲ ምስብባር ሕጂ ብባዕሉ ድዩ ወይስ ኣብ ኣጠቓቕማ እዩ? ኣብ ኣመጋግባ እቲ ምስባር ኣብ ምንታይ እዩ? ኣብ ኣጠቓቕማ እዩ። ኣጠቓቕማ እዩ። ሓንሳብ ሓንሳብ እውን ኣብ እቲ በዓል ሞያ ክገብሮ ከሎ እውን ምናልባት ክገብሮም ዘይግብኦም ነገራት ተገይሩ እውን ክኸውን ይኽእል። ግን በዚ ኮይኑ በቲ ግን እስበር እዩ። ቀጻሊ እስበር እዩ። ክበልዖም ዘይግብኦም ነገራት ኣለዉ፣ ክሰትዮም ዘይግብኦም ነገራት ኣለዉ። ካብዚኦም እንድሕር ዋላ ሕልፍ ኢሉ ዝወስድ ኮይኑ ክፃወሮ ኣይክእልን እዩ። እቲ ሓፃዊ ተላጊቡ ስለ ዘሎ ከም ኣርቲፊሻል መጠን ስታይ ይገብር ማለት እዩ። ስበር ማለት እዩ። ጎናዊ ሳዕቤን ኢና ዘለና። እዋ፣ ስበር ማለት እዩ። ሕጂ ካልእ ጎናዊ ሳዕቤናት ከምፅእ ዝኽእል ከጋጥሙ ዝኽእሉ ግድን የጋጥሙ ማለት ኣይኮነን። ብፐርሰንቴጅ እናወሓዱ እናወሓዱ ዝኸዱ ኣለዉ። ግን ከጋጥሙ ዝኽእሉ ቀዳማይ ዋላ ምስ ወዳእካ ምስ ኣውፅእካዮ ማለት እዩ። እዚ ምልጋስ ማዕድናት ናይ መስትያት ስኒ ዲሚነራላይዜሽን ንብሎ። እቲ ኢናመል ካልሽም ኣለዎ፣ ፎስፎረስ፣ ብዙሓት ማእዝናት ኣለዎ። እዚ ብመሰረቱ እቲ ባህርያት ናይቲ ሓፃዊን ማለት እዩ። እቲ ኤነርጂ ሰርፌስ ኤነርጂ ንብሎ ናይቲ ሓፃዊን ስለ ዝበዝሕ ናይ ዲሚነራላይዝ ናይ ምግባር ባህርያት ኣለዎ። ነዚ ፍሎራይድ ዝልከሎ ኣብ 6 ወርሒ፣ 6 ወርሒ እንዳለኸዩ ዋላ እውን ካልእ እዚ ማውዝዋሽ ገለገለ እንዳገበሩ የጉድልዎ እዮም፣ ግን ባዶ ከምፅዎ ኣይክእሉን እዮም። ስለዚ እቲ ሓፃዊ ናብ ምእታው ጥራይ እቲ ማዕድናት ይህሰይ ማለት እዩ። እዚ ከም ሓደ ጎናዊ ሳዕቤን እዩ። ካልኣይ፣ ሕብሪ ናይቲ መስትያት ስኒ እውን ይቕየር እዩ። ሓደ ከምዚ ዝበልናዮ እቲ ሓፃዊን ኣብኡ ተደራሪቡ፣ ዝኾነ ዝሰተኻዮ ዝበላዕካዮ እንድሕር ኣብኡ ጥቃዕ ኮይኑ፣ እሱ ነቲ ናይ ስኒ ሕብሪ ናይ ምድባን ባህርያት ክህልዎ ይኽእል እዩ። ካብኡ ሓሊፉ እውን እታ ስኒ ክትንቀሳቐስ ከላ፣ እቲ መትኒ ናታ፣ እቲ ደም ናብኣ ዝኣቱ ይንቀሳቐስ እሞ ሓንሳብ ለውጥታት ትገብር እዩ። ይዕፆ እቲ ሱር ወይ ደቀቕ ወይ ካልእ እውን ይኸውን። ሕጂ ብከምዚታት እዋን እታ ስኒ ሕብራ ክትቅየር ትኽእል እያ። ሕጂ በዚ ኮይኑ በቲ ግን፣ ሓንሳብ ብጭው ትብል፣ ሓንሳብ ፅልም ትብል፣ ቀያሕ ትኾነሉ እዋን ኣሎ። ቅያራት ሕብሪ ኣብቲ መስትያት ስኒ የምፅእ ማለት እዩ። ካልእ፣ ኣብቲ ፔሪዶንሽን ንብሎ ነታ ስኒ ሒዝዋ ዘሎ ቅርፅታት ካብ ዓፅሚ ጀሚሩ እቲ ግርፃን ብምሉኡ፣ ሳዕቤናት ናቱ እንታይ እዩ? ሓደ ነድሪ ናይ ግርፃን ይገብር እዩ። ከምዚ ዓንተወይ ዝበልናዮ እቲ ሓፃዊ ናብኡ ምህላው ጥራይ ነቲ ባክተርያ ናይቲ ኣፍና ንኣፍና ንዘይምቹ ባክተርያ ይቕይርዎም እዩ። ዋላ እቲ ናይ ጥፍጣፍና ናይ ምራቕና pH ንብሎ ኣሲዲቲ ናቱ እውን ይጎድል እዩ። ስለዚ እዚ ኩሉ ሙሉ ክከላኸሉ ዝግብኦም ንባክተርያ ናብ ኣፍና ስለዘይህልዉ፣ ነድሪ ናይ ግርፃን የምፅእ ማለት እዩ፣ ጅንጃቫይትስ ንብሎ። ብፍላይ ድማ እዞም ባንድስ ንብሎም፣ እዞም ኣብ ሞላር ኣብ ኩርምቲ ከቢቦም ዝሕዙ ንመመልሓቂ ክኾንና ዝበልናዮም ዓንተወይ፣ እሶም ብፍላይ ነቲ ግርፃን ብጣዕሚ እዮም ዘነድርዎ። ሕጂ ነድሪ ናይ ግርፃን ናብ ነድሪ ናይ ዓፅምን ናይቲ ከባቢኡ ዘሎ ስትራክቸር ንኸይድ፣ ብኡ ገይሩ ድማኒ ምንቕናቕን ዘየድሊ ስታይን ይመፅእ ማለት እዩ። ካብኡ ሓሊፉ እውን እዚ ዝሕጠጥ ናይቲ ግርፃን ከምፅእ ይኽእል እዩ። እዚኣ ተርኢናያ፣ እተን ካልኦት ስኒ ፅቡቕ ግርፃን ሓቒፍወን ኣሎ፣ ኣብዚኣ ግን ተሰብሲባ ኣላ። ሕጂ ብዙሕ ነገር ክኸውን ይኽእል እዩ። ኣብቲ ሓፃዊን ዝእከብ መግብታት ምንቅስቓስ ሓይሊ በዚሕዎ ክኸውን ይኽእል። ካብ ርሑቕ ቦታ መፅያ ክትከውን ትኽእል፣ ብዙሕ ምንቅስቓስ ተገይርላ። ብብዙሕ ምኽንያት ግን ትስብሰብ፣ እታ ግርፃን ትስብሰብ። እዚ ማለት እቲ ግርፃን ተሰብሲቡ ኣሎ፣ እቲ ዓፅሚ ተሰብሲቡ ኣሎ። እቲ ንዓ ቦታ ክሕዛ ዝግብኦ ቅርፅታት፣ ስትራክቸርስ ይዓኑ ኣሎ ማለት እዩ። ሕጂ እዚ ከም ዓብዪ ክስታይ እዩ፣ ዕንወት ናይ ነቲ ስኒ ዝሕዙ ስትራክቸርስ ይገብር ማለት እዩ። ብዘይብኡ ኣብ ሹም ስኒ እውን ኣብታ ፓልፕ ንብላ፣ ኣብታ ህይወታዊት ክፋል ናይታ ስኒ ብዙሕ ለውጥታት እዩ ዘምፅእ። ሓደ ፅበት ተምፀሉ ነቲ ካናል፣ ነታ ካናል ብኣ ንዝሓልፍ ደም ፅበት ተምፀሉ። ሕጂ ብፍላይ ኣብ ቆልዑ ይሓይሽ፣ ሙሉእ ሙሉእ እታ ስኒ ዘይበቆለት ወይ እቲ ሱር፣ ምስራሕ ሱር ናታ ዘይወደአት እንተኮይና፣ እዚ ሳዕቤና ትጎድል። እቲ ሰብ ዕድመ እንዳወሰኸ እንዳወሰኸ ክኸይድ ከሎ፣ እቲ ሳዕቤናት ኣብ ሹም ስኒ ወይ ኣብቲ ፓልፕ ንብሎ እንዳበዝሐ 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 እዩ ዝኸይድ። እዚኣ ዓቃቢቶ ወዲኣ እያ ነይራ፣ ሕክምና ወዲኣ ተኣሲራ። እዘን ስልኪ ዘለዋ ኣብኡ መእሰሪ እየን፣ ንኸይምለስ ናብቲ ነበሮ ኣብኡ ምስቲ ስኒ ተላጊበን እሰር። ድሕሪ ቁርብተይ ግዜ፣ መይታ፣ ጸሊማ፣ ህይወት ዘይብላ ኮይና ማለት እዩ። ሕጂ እዚ ይመጽእ እዩ፣ እዚ ከጋጥም ይኽእል እዩ ማለት እዩ፣ ከም ጎናዊ ሳዕቤን። እዎ። ካልእ፣ ከምዚ ዝበልናዮ ኣብ ዓጽምን ኣብ ስንን ምሕቃቕ ከጋጥም ይኽእል እዩ። እቲ ስኒ ይሓቅቕ። ካብ ነዊሕ ዘምጸኻዮ ምንቅስቓስ ክኸውን ይኽእል፣ ማለት እቲ ምንቅስቓስ ስኒ ካብ ብዙሕ እንድሕር እንቀሳቐስ ኣሎ ኮይኑ ወይ ሓይሊ ተተገይርዎ ክኸውን ይኽእል። ካልእ እውን እታ ስኒ እንድሕር ቅድሚ ሕክምና ምእሳር ስኒ፣ ዝኾነ ናይ ረኽሲ ምልክት እንድሕር ነይርዋ፣ ቦኽቧኸ እንድሕር ነይርዋ፣ ሪቨርሲብል ፓልፓይትስ ንብሎ እንድሕር ኮሚታት ነይርዋ፣ ከይተሓከመት እንድሕር ናብ፣ ከይተመልአት፣ ከይተሓከመት እንድሕር ናብ ሕክምና ኦርቶዶንቲካዊ ፍወሳ እንድሕር ኣትያ፣ ምሕቃቕ ናይቲ ሱር የጋጥም እዩ። እዚ ንሪአን ዘለና፣ እተን ዓቃቢት ኣለዋ፣ እተን ጎነን ዘለን ስኒ ዳርጋ ፍርቂ እየን ዘለዋ። ኣብቲ ዓጽሚ የለዋን። ከምዚ ንሪአን ዘለና እዚአን ኣብቲ ዓጽሚ የለዋን። ሕጂ ኣብቲ ዓጽሚ እንድሕር ዘየለ፣ እቲ ዓጽሚ ሓቆፎን ኣሎ ማለት እዩ። እቲ ሱር ቁመት ዘለዎ ናይተን ጎድነን ዘለዋ ናተን ተተራእዩ ዳርጋ 5 6 ሚሊ ሜተር ተበሊዑ ኣሎ። ሕጂ ሕቀት ናይቲ ሱር ይገብር እሞ፣ እታ ስኒ ነቀይ ነቀይ ትብል ማለት እዩ። ሕጂ ብፍላይ እዚአን ኣብ ሓፂር ሱር ዘለወን ኣስናን፣ ብፍላይ እዛ ካልኣይቲ ቆሎ ስኒ፣ ከባቢ 20 ሚሊ ሜተር ገለ እዩ ሱር ናታ። ካብዚ 4-5 ሚሊ ሜተር እንድሕር ሓቒቑ እታ ስኒ ነቀይ ነቀይ ክትብል ትጅምር ማለት እዩ። ሕጂ ናብ ቦታኣ ከተምፅኣ ኢልካ ዝገበርካዮ ሕክምና ካልእ ጎናዊ ሳዕቤን የምፅኣልካ ማለት እዩ። ከቢድ እዩ። ስለዚ ካብቲ ክንጠቕሶ ዝፀናሕና እቲ ብልጫስ እቲ ጎናዊ ሳዕቤን እውን ይበዝሕ። ኣለዎ፣ ኣለዎ። ኣብኡ ኢና ዘለና ኣብቲ ጎናዊ ሳዕቤን። ጎናዊ ሳዕቤን። ሕጂ ካልእ፣ ከምዚ ዝበልናዮ ናብቲ ደለኻዮ ምንቅስቓስ ምስ ኣምፀኻዮ ንኸይምለስ ትገብሮ ካልእ ስራሕ ኣሎ። ሪቴንሽን ትብሎ ማለት እዩ፣ ወይ ድማ ሪላፕስ። ዝገበርዎ መፅናዕትታት ኣሎ ኣብ ኣሜሪካ፣ ኣብ ዓዲ እንግሊዝ ማለት እዩ። ድሕሪ 10 ዓመት ሕክምና ስኒ ወዲኡ እዘን ስልኪ ገይሮመን ዘለዉ እሰን ኣልዮመን ወዲኡ ካብ ሕጂ ኣይምለስን ኢሎም ሓሲቦም ማለት እዩ። ድሕሪ 10 ዓመት ካብዚኣ ከባቢ 30 ወይ 50 ሚእታዊት ጥራይ እዩ ኣብ ቦትኡ ዝፀንሕ። እቲ ካልእ ይምለስ። ሙሉእ ሙሉእ ወላ ይምለስኒ፣ ግን ብገለ ሚእታዊት ይምለስ። ድሕሪ 20 ዓመት ዝገበርዎ መፅናዕቲ ከባቢ 10 ሚእታዊት ጥራይ ኣብ ቦትኡ ዝፀንሕ ማለት እዩ። እቲ ካልእ 90 ሚእታዊት ሲ ዳርጋ ናብቲ ዝነበሮ ዓይነት ይምለስ ኣሎ ማለት እዩ። ሕጂ እዚ እውን ከም ሓደ ጎናዊ ሳዕቤን እዩ። ሙሉእ ሙሉእ ህይወትካ ሙሉእ ክፀንሕ እዩ ኣብኡ ብዘይ ሪቴይነር ወይ ብዘይ መዐቀቢ እንተኢልካዮ፣ ቁኑዕ ኣይኮነን። ምክንያቱ ንሓንቲ ስኒ ኣብ ሓደ ቦታ ምስ ኣምፀኻያ ናብቲ ዝነበረቶ ንኸይትምለስ መትሓዚ ትገብረላ ኢኻ። ነዛ መትሓዚ እዚኣ ንውሱን እዋን ግዜ ጌርካያ፣ እታ መትሓዚ ምስ ኣለኻያ ኣብኡ ንምሉእ ህይወት ኣይትፀንሕን እያ፣ ትምለስ እያ። ሕጂ ወይ ህይወትካ ሙሉእ ዝኸይድ ከይምለስ ትገብሮ ሪቴይነር ክህሉ ኣለዎ። ሓንሳብ ሓንሳብ መብዛሕትኡ እዋን ኣብ ገሊኡ ኬዝስ ከምኡ እዮም ዝገብሩ፣ ንኸይምለስ ዝገብርዎ ማለት እዩ። እንተዘይኮይኑ ግን ናይ ምምላስ ባህርያት ኣለዎ ማለት እዩ። ካልእ ምስኡ ዝኸይድ እዚ ሪቴይነር ኢሎም ዝገብርዎ ብውሽጢ፣ ዝያዳ ተጠቃዒ፣ ዝያዳ ሓፃዊን ስለ ዝኾነ እንታይ ይገብር? እሱ እውን ርስሓት ይእክብ ማለት እዩ። ከምዚ ርኢናዮ ዘለና ውሽጢ እታ ሓፂን ላጊቦማ ዘለዎ ምስተን ኣስናን እሰን ርስሓት ይእክባ፣ እሰን ከዓ ዝያዳ ነድሪ ግርፃን ነድሪ ዓፅምን ይገብራ። ሕጂ በቲ ስኒ ነዲሩ፣ በቲ ምንቅስቓስ ስኒ ነዲሩ ዝፀንሐ ተወሳኺ ኮኖ ማለት እዩ። ካልእ ኣምፂኦሞ ዘለዉ ከምዚ ጎማ ዝመስል እዩ። ጎማ ዝመስል ብቅርፂ ናይቲ ስንኻ ይስራሕ። እዚአን ታሕተዎት ኣብ ጎማ እየን ኣትየን ዘለዋ። ምናልባት ኣብቲ ስእሊ ስታይ ከይገብረና። ጎማ። እዋ። ሕጂ እቶም ጎማ ዋላ ቀትሪ ዋላ ምሸት ትገብረን ስለ ንመልክዕ ደሓን ስለ ዝኾና ንንውሕ ዝበለ እዋን ትገብረን ማለት እዩ። ሕጂ እዚ ንኸይምለስ ኢልካ ትገብሮ ዓይነት መሳርሒታት ማለት እዩ። ካልእ ናይ ኣብ ዕላማ ደይ ምብፃሕ ኣሎ። ከምዚ ክንገብር ኢና፣ ነዛ ስኒ ናብዚኣ ክንስሕባ ኢና፣ ኣብዚኣ ክነውርዳ ኢና ኢልካ ዝጀመርካዮ ሕክምና ናብቲ ዕላማ ዘይክትበፅሕ ትኽእል ኢኻ። መብዛሕትኡ ግዜ ኣብ ዓቃቢቶ ወይ ኣብ ካልእ ኣብ ዓፅሚ ተሸኺሉ ዝፀንሕ ስኒ ወይ ኩርምቲ ንዕኡ ቦታ ክትፈጥረሉ ወይ ንዕኡ ናብ ቦትኡ ከተምፅኦ ኢልካ ትኸፍቶ ቦታ ዓቃቢቶ ኣብ ዓፅሚ ትፀንሕ እሞኒ ንዓኣ ንታሕቲ ክስሕባ ኢሉ ጀሚሩ። ሕጂ ኣብዚኣ ክንሪአን ከለና ሕጂ ሓንሳብ ሓንሳብ እቲ ዓቃቢቶ ምስቲ ዓፅሚ ተሸኺሉ ጸኒሕ። ተሸኺሉ ካልእ ስኒ ኣብ ዓፅሚ ኣይሽከልን እዩ። እዚ ካልእ ስንና ኩሉ ኣብ ዓፅሚ መገተር ኣለዎ፣ ጅማውቲ ኣለዎ፣ ተገቲሩ እዩ ጠጠው ዝብል ኣብኡ። ኣብቲ ዓፅሚ ይሽከል፣ ንኢምፓክት ቲዝ ንብሎ እንድሕር ተሸኺሉ ኮይኑ ማለት እዩ፣ ወይ ኣንካይሎሲስ ንብሎ። ሕጂ እንድሕር ተሸኺሉ ኮይኑ ስሒብካ ክተውፅኦ ከለኻ ነተን ካልኦት ስኒ እዩ ንዓኡ ዝስሕበን። እሱ ክስሕቦ ኣብ ዓፅሚ ስለ ዘሎ ይኸብድ እዩ። ሕጂ ኣብ ከምዚ እዋናት ብፍላይ፣ እቲ ዕላማኻ ዘይክትበፅሖ ትኽእል ኢኻ ማለት እዩ። ሕራይ፣ ጽቡቕ። ቅድሚ ናብቲ ካልእ ነጥቢ ምስጋርና፣ ነቲ ክሳዕ ሕጂ ሂብካና ዘለኻ መብርሂ ሕቶታት እንተልዮም ንተዓዘብቲ ቴሌፎናት ክንሕብር እሞ መስመር ቴሌፎን ገለ ሕቶታት ክንቅበል ማለት እዩ። ዝኸበርኩም ተኸታተልቲ መደብና፣ ኣብዚ ሎሚ ተላዒሉ ዘሎ ኣርእስቲ ንዶክተር ሰናይ ኣማኑኤል ሕቶታት ምስ ዝህልወኩም ብቁፅርታት ቴሌፎን 12 24 54 ከምኡውን 12 24 74 ብምድዋል ንቀዋሚ ኦርቶዶንቲካዊ ፍወሳ ዝምልከት ሕቶታት እንተልዩ፣ ዶክተር ሰናይ ኣማኑኤል ኣብ ስቱድዮ ምሳና ስለ ዘሎ መስመራትና ክፉት እዩ፣ ክትድውሉ ትኽእሉ ኢኹም። ሕራይ፣ ሕጂ፣ ኣብቲ ሓደ ሰብ ክውስን እንተ ደኣ ኮይኑ፣ እቲ ብልጭኡን ጎናዊ ሳዕቤናቱን ጠቒስካዮ ኣለኻ። ግን ከዓ ብብዝሒ ኢኻ ትሪኦ ኣብዛ ሃገርና መንእሰያት፣ ብፍላይ ከማን ብብዝሒ መስለን ደቂ ኣንስትዮ ክኸውን ይኽእል እዩ። ስለዚ፣ እንታይ ምኽርን ማዕዳን ትቦ ሓደ ሰብ ከምኡ ክውስን እንተ ደኣ ኮይኑ፣ ንስኻ ከም ሓኪም ናይ ስኒ፣ ጎናዊ ሳዕቤኑን ብልጭውን ከዓ ትጠቕሰልና ስለ ዝፀናሕካ እንታይ ምኽርን ማዕዳን ምሃብካዮ? ሕጂ ከም ዝበልካዮ እቲ ብብዝሒ እዩ ዝረአ። ኣብቲ ሰብ ብብዝሒ እዩ ዝረአ። ሕጂ ንኻልእ እውን ነቲ ስኒ ንምዕራይ ጥራይ ዘይኮነ እውን ንኻልእ ንመልክዕ ንገለ ተባሂሉ እውን ስለ ዝግበር፣ ከምዚ ኣድቨርታይዝመንት ትሪኦ ፃዕዳ ስኒ፣ ፅቡቕ ስኒ ኣብ ኮልጌት ስኒ ትሪኦ ከምኡ ክመፀልካ ጥራይ ኣይኮነን። ጎናዊ ሳዕቤናት እውን ኣሎ። ሕጂ ንዕኡ ነቲ ጎናዊ ሳዕቤናት ኣብ ኣስተያየት ኢኻ ትውስን ማለት እዩ። ሕጂ ንቀዳመይቲ ምውሳን፣ ቀዳመይቲ እዛ ምሕራይ ዓይነት ፍወሳ እያ፣ ኬስ ሰሌክሽን ብምባል እዩ። እሳ እያ ቀንዲ ንሓደ ሰብ ንዕኡ ትኸውን ሕክምና ንምውሳን እዚኣ ተቐዳመይቲ ማለት እዩ። የድልዮ ድዩ ኣየድልዮን እዩ፣ ወሲንካ ንኖ እስኻ ብምምላእ ክዕረ ክእል እዩ። ከፋት ቦታ ተለዎ ምናልባት ብኻልእ ነቲ ቦታ ከመሊእካ ከመይ ጌርካ ተፅንሖ፣ ሓንቲ ዝጎረፈት ስኒ ተላቶ ከመይ ጌርካ ኣርቲፊሻል ክትገብረሉ ትኽእል። ሕጂ ኣብ ከምኡ ምምዝዛን፣ እታ ቀዳመይቲ ወሳኝ እንታይ ማለት እዩ? ነቲ ኩሉ ኩነታት ናይቲ ሰብ፣ እቲኻ ኣብ ግምት ኣእቲኻ፣ ኬዝ ሰሌክት ምግባር። እዚኣ ኬዝ እዚኣ፣ ንቀዋሚ ኦርቶዶንቲካዊ ፈወሳ፣ ትበቂዓ ኣብ ምባል እያ እታ ወሳኒት። ሕጂ እቲ ዘረባ በይ ትመፅእ፣ እቲ ሓኪም በይኑ ክውስን ኣይክእልን እዩ። እስኻ ኣየድልየካን እዩ ክትብሎ ኣይትኽእልን ኢኻ። እንታይ ንምባል እዩ? እቲ ሕክምና ስኒ ከም ስነ ጥበባዊ ዓይነት ገጽ ኣለዎ፣ ኣርቲስቲክ ክስታይ ኣለዎ። ሕጂ እንታይ ማለት እዩ? ብዓይኒ ጠማት እዩ እውን ይፅሎ እዩ ማለት እዩ። ሳይንስ ትፈጥሮ ሳይንስ ይፍውሰካ እዩ። እቲ ካልእ ግን እቲ ናይ ኣርቲስቲክ ገጽ ናቱ ግን፣ ምስቲ ተሓካማይ ክትዘራረብ ኣለካ ማለት እዩ። ኖ፣ እዘን ስነይ እዚአን ሕማቕ ርብሻን ኣለዋ፣ ንጎ ንጎ ክሪአን ኣብ መስትያት ርብሻን ኣለዋ እንተኢልካ፣ ኖ፣ ንሃሎ እንዶ በዛ ኣንግል እዚኣ ደሚረ፣ በዚ ኣስታይ ገለ፣ እዚኣ ፕሮፋይል እዚኣ ፅቡቅ እዩ ዘሎ ስንኻ ክትብሎ ስታይ ስታይ ክትገብሮ ኣለካ፣ ትሰምዖ ኣለካ ማለት እዩ። ሕጂ እንታይ ኢኻ ክትገብር ዘለካ ጥራይ ነቲ ተሓካማይ ብግቡእ ተረዲእዎ፣ ኣብ ሕክምና ኣቱ ምህላው እቲ ጎናዊ ሳዕቤናቱ፣ እቲ ውልጫታቱ፣ ከም ዝርድኦ ንምግባር እዩ እቲ ዕላማ ማለት እዩ። ቴሌፎን ኣለና እሞ ቴሌፎን ክንቅበል። ሄሎ፣ መርሓባ። ከመይ ውዒልኩም? ሰማዕኩም ኣለኹ። ሓራይ፣ ቀጽሊ። ጓለይ እንድያ ደላ ከምኡ ኣስናና ፍጮ ኣለዋ። እንደገና ካ ዘይወፀት ስኒ ናይ ላዕሊ ኣላታ ሓንቲ። እቲኣ ስኒ ላዕሊ ዘይወፀት ሓንቲ ስኒ ኣላታ እንድያ። እዋ። ሕጂ ሲ ንዓኣ ከእስራ ደልየ ኣነ፣ ምክንያቱ እታ ስኒ ቦታ ክትርከበላ ስለ ዘለዋ፣ ክትወፅእ ስለ ዘለዋ ኢለ ተሻቒለ እንዲ። ሕጂ ካ ይሰምዓኩም፣ ክከታተልኩም ፀኒሐ። ሕጂስ እንታይ ክትመኽሩኒ? ክትእሰር ኣለዋ ድዩ ወይስ እንታይ ክትገብር ኣለዋ? ምኽሪ ካባኹም ክረክብ ኢለ። ጓለይ ዓፅሚ ዓቃቢቶ ዘይወፀት ኣላታ መስለኒ፣ ከእስረላ ደልየ እያ ኢላ። ሕጂ ብልክዕ እታ ክንደይ ዕድሚኣ ይውስኖ እዩ። እተን ዓቃቢቶ ዕድሚአን በፂሐ ድዩ ክወፃ ኣይወፃን ይውስኖ፣ ቦታ ኣለዎ ድዩ ክበቁል ይውስኖ። ስለዚ ብሕክምና መፅያ ራጂ ርኢና፣ እቲ ዕድመ ርኢና ክትመኸር ትኽእል እያ። ምናልባት ዕድመ እንድሕር በሊዑ ኮይኑ ካብ 16፣ 17 ገፁ እንድሕር ኮይኑ እንታይ ዓይነት ምርጫታት ኣሎ? ስሒብካ ድያ ክትወፅእ፣ መጥባሕቲ ድያ ክትወፅእ፣ ገለ ማለት ሳይ ትገብር ማለት እዩ። እንድሕር ኣብ ዕድሚኣ ኣላ ኮይና ግን መብዛሕትኡ ግዜ ምፅባይ እዩ ወይ ንዓ ቦታ ከም ዘለዋ ምርግጋፅ፣ ራጂ ከድልያ እዩ። ስለዚ ሕክምና እንተ መፅያ ኣብኡ ክውሰን ኣብኡ ክውሰን ትከኣል። ቴሌፎን ኣይትኸውን። ኣይትኸውን እያ። ከም ኣብቲ ምኽርን ማዕዳን ቅድሚ ምእታውና፣ ቅድም ኣቢልካ እውን ከምዚ ዝጠቐስካዮ ዶክተር፣ እቲ ማዕረ ክንድዚ እቲ ኣነ ከም ካብ ተረዳእኒ፣ ካብቲ ብልጫታት እቲ ጎናዊ ሳዕቤናት ይበዝሕ ኮይኑ ረኺበ እሞ፣ ክንሪኦ እንከለና ግን እቲ ክብሪ ኣለዎ ናይ ዋጋ። ሕጂ ሰዓታት እቲ ሓኪም ምስቲ ተሓካሚ ዘሕልፎ፣ ክትሪኦ እንከለኻስ እቲ ዋጋስ ቁሩብ፣ ከቢድ ኮይኑ ይስምዓካ ንምግባር እሞ ዝኾነ ድሓን ቴሌፎን ስለ ዘለሃና ክንምለሳ ኢና ነዚኣ። ሄሎ፣ መርሓባ። ሄሎ። ኧረ። ሕጂ፣ ሄሎ። ሄሎ። መርሓባ ዶክተራት ኣብ ስቱድዮ። ሰላማት ዶክተር ኣብ ስቱድዮ? እዋ፣ እዋ፣ ቀጽል። ኧረ፣ ካብ ኣስመራ እየ። ሓራይ፣ ቀጽል። እንታይ ነይራ መሲልኩም? መርሓባ። ጓል እያ ኣላ፣ ጓል 14 ዓመት እንድያ። እዋ። ሕጂ ክልተ ሰን፣ ናይ ዓቃቢ ደኣ ኣይበቆላን። እዋ። ሕጂ ኣጋጣሚ ራጂ ምስ ገበርናያ ግን ልክዕ፣ እታ፣ እዋ። እዋ፣ ሰማዕካ። ሓራይ። ሓራይ። ሓራይ፣ ሓራይ። እንታይ ኮይና ኣላ ሕጂ? እታ ሓንቲ ልክዕ ተኺላ ትመጽእ ኣላ። ኣብቲ ዝረኣናያ ዝተነየ ራጂ ማለት እዩ። እታ ሓንቲ ግን ንጋድም በቂላ፣ ንጋድም እያ ዘላ ኣብ ላዕሊ ማለት እዩ። ነዚ ካልእ ኣስናን እውን ጸቕጢ ገይራትለን። እዋ። ጸቕጢ ገይራትለን ኣላ። እዋ። ሕጂ ነዚኣ ግን እንታይ ኢሎምና ከም ሓመድ ሕክምና ማለት እዩ፣ ክእሰር ኣለዎ። ተኣሲሩ እታ ቦታ ዘላ ተለቂቓ እታ ናይ ቀደም ናይ ጸባ ስኒ ማለት እያ። ድሕሪኡ እቲ ተኣሲሩ ንታሕቲ፣ ከም ትወጽእ ክንገብራ ክንስሕባ ኢና ኢሎም። ሕጂ እቲ ምእሳር እቲ ምስ ዝበልካዮ ስክፍታ ስለ ዝገብር ሲ፣ ምስቲ ዕድሚኣ ንእሽተይ ምዃና ባዕላ ክትመጽእ ምጽባይ ዝሓይሽ ዋላ እንታይ? ሕጂስ ኦልረዲ ሰዲድና ኢና እታ ዝነበረ ናይ ጸባ ስኒ። ሕጂ ምእሳር እዩ ዝብሎ። ንጋድም እያ መጺኣ ኣላ። ንክልተ ሰለስተ ዝኾና ኣስናን እውን ጸቕጢ ገይራትና ኣላ። ደፊኣትና ኣላ ማለት ከም መኽታይ ንቕድሚት ገጹ ውጽእ ይብሎ። ሕጂ ከም ሓሳብ ግን ንሶም ኣሲርና ምስ ኣሰርና ኢና ክንስሕባ ንኽእል ኢሎሞ ብዘይ ምእሳር ክኸውን ንኽእል። ኣብቲ ቦታ ክትመጽእ ትኽእል ዶ እሳ? ኣረ፣ ካልኣይ ቴሌፎን ኣለና። ሄሎ፣ ሄሎ፣ መርሓባ ዶክተራት ኣብ ስቱድዮ። ሄሎ፣ ኣረ፣ ክትምልሰልና። ኣረ፣ እዋ፣ መን ክብል? ሄሎ፣ ዶክተራት ኣብ ስቱድዮ። እዋ። ሄሎ። እዋ፣ ቀጽሊ፣ ንሰምዓኪ ኣለና፣ ቀጽሊ። እዋ፣ እንታይ ክሓቶ ደልየ ንዶክተር፣ እዚ ብሬስ ዝገበራ ኣብ ገለ ዋልድ ኣብ ላዕሊ እሰረለን፣ ኣብ ገለ ዋልድ ከኣ ኣብ ታሕቲ። ሕጂ እዚ ኢፌክት ኣለዎ ድዩ ዋላ ንመልክዕ ኢሉ እዩ? ኣበይ? ካልኣይ ከኣኒ ፍሉይ ብራሽ ከየድልዮ ዶ? ላዕለዋይ መንጋጋ ማለት ድዩ? ላዕሊ? በቃ፣ ዜን፣ ኣሜን። ላዕሊ ማለት ኣበይ? ሄሎ? ላዕሊ ክትብል ከለኽስ ኣበይ እዩ? ላዕለዋይ መንጋጋ ድዩ ይብለኪ ኣሎ? ኣብ ሓንቲ ስኒ ዲኺ ኣብ ላዕሊ ኣብ ታሕቲ ትብሊ ዘለኺ ወይስ ላዕለዋይ ስኒ ይእሰር፣ ታሕተዋይ ይግደፍ፣ ታሕተዋይ ይእሰር፣ ላዕለዋይ ይግደፍ ማለትኪ? ኣይስማዕን ዘሎ። እወ፣ ንሰምዓኪ ኣለና። እታ ዝሓተክ፣ ኣረ። ደሓን፣ ብክልቲኡ ጌርካ መልሰላ፣ መስመር ወፂኣ ስለ ዘላ። እወ፣ ሕጂ ናይቲ ጓል 14 ዝበላ፣ እታ ሓንቲ ብጽቡቕ ኣላ፣ እታ ሓንቲ ግን ንጋድም ኣላ ኢልዋ። ሕጂ ዝያዳ ክትረአ ኣለዋ እታ ኤክስሬይ ዋላ እታ ቆልዓ። ግን እንድሕር ኣብ ጽቡቕ ኣላ ኮይና፣ እንታይ እዩ ዓጊትዋ ዘሎ ንኸይትወጽእ? ዓጽሚ ድዩ፣ እቲ ስጋ ድዩ፣ ወይስ ቦታ ድያ ስኢና? ክረአ ኣለዎ። ተራእዩ እንድሕር ቦታ ጸቢብዋ ኮይኑ፣ ኣሎ ኣብ ገሊኡ ሴሪያል ኤክስትራክሽን ኬዝስ ንብሎ፣ ከይመጸት ከላ ዓቃቢቶ ሰዲድካ ኣላ። ካብ ምስ መጸት፣ ምስ በቖለት ሰዲድካ ተኣስራ፣ ከይመጸት ከላ ሰዲድካ ናብቲ ቦታ ከም ትኣቱ ዝግበረሉ እዋናት ኣሎ። ስለዚ ናታ ተራእያ ሕክምና ቀሊል እዩ። እታ ንጎኒ ዝበቖለት ክንዲ ምንታይ እያ ንጎኒ ኣይረኣኹዋን ኣብታ ኤክስሬይ፣ ግን ናይ ብሓቂ እንድሕር ጎኒ ጎኒ በጥ ኢላ ኣላ ኮይና ክትገብሮ ትኽእል ነገር ድሩት እዩ። ክትኣልያ ጥራይ ኢኻ ትኽእል። እንድሕር ናይ ብሓቂ ንጎኒ በጥ ኢላ ኣላ ማለት እዩ። ከፊትካ ብምእሳር ኣዚርካ ናብዚ ንቕድሚት ከተምጽኣ ከቢድ እዩ። ከቢድ እዩ። ሕጂ እቲ ዝሓሸ ንዓኣ ሰዲድካ ነተን ዘለዋ ስኒ ኣብ ውሽጢ ግርጻን ከላ ማለት እዩ። ነተን ዘለዋ ስኒ ምምዕራይ ይሓይሽ። እዚ ናይ ብሓቂ በጥ እንድሕር ኢላ ኣላ እዩ። እንድሕር ቁርብተይ ኣንግል ኣለዋ ኮይኑ ኣብቲ በጥ ኣበሃህላ ግን ክግበር ዝኽእል ነገራት ኣሎ። ከፊትካ ክትስሕበላ ትኽእል ነገራት ኣሎ። ባዕላ ግን ኣይትበቁልን እያ። 14 በጺሓ ምዃን ጎኒ ኣላ ኮይና ክንጽበያ ዶ ባዕላ ወይስ ክስታይ ኢሉ ነይሩ? ባዕላ ኣይትበቁልን እያ። ካልእ ናይዛ ጓል እንታይ እያ ትብል ነይራ? እንድሕር ኣብ ላዕሊ ታሕቲ ዝግበረለን ላዕለዋይ መንጋጋ ድዩ ገለ ኢልካ በይኑ ክእሰር ይኽእል እዩ። ላዕለዋይ ጥራይ ይእሰር፣ ታሕተዋይ ጥራይ ድማ ይእሰር። ከምኡ ክግበር ይከኣል እዩ። ኣብ ሓንቲ ስኒ ኣበየናይ ደረጃ ኣብ ላዕሊ ድዩ ታሕቲ ትገብሮ ግን ነቲ በዓል ሞያ እዩ ዝምልከት። እሱ ርእዩ ዓቂኑ እዩ ዝገብሮ። ምናልባት ንኻልእ ሰብ ኣብ ላዕሊ ክመስሎ ይኽእል፣ እቲ ግርጻን ምስ ቀረቦ ገለ እምበር፣ ብዓቐን እዩ ዝግበር እሱ። ኣብታ ናይ ፍሉይ ብራሽ። እዋ፣ ኣብታ ናይ ክብሪ ዋጋ ዓንቱ ኣምፂናያ ነበርና ሕቶ። ፍሉይ ብራሽ ኢላ ነይራ ከላ። እዋ፣ ፍሉይ ብራሽ ከኣ ስታይል ነይራ፣ ሓተ። እዋ። ብራሽ፣ ጽሬት ብጣዕሚ እዩ ኣገዳሲ። ኣብ ከም ዝበልናዮ ምጽራዩ ሽግር ስለ ዝኾነ ጽሬት ብጣዕሚ ብጣዕሚ እዩ ኣገዳሲ። ስለዚ እንታይ ይምረጽ እብሉ ዋላ ኣብዚ ዘውጽዎ ዘለዉ፣ እቲ ግዜ ኣብዚሕካ ፍኹስ ዝበለ ብራሽ ተጠቀምካ ይሓይሽ ይብሉ። ማለት ካብ ክልተ ግዜ ንመዓልቲ ጌርካ ትርር ዝበለ ብራሽ ትገብር፣ ሰለስተ ግዜ ዋላ እውን ኣብ መንጎ ዝኾነ ነገር ተበሊዕካ ብራሽ እናገበርካ ግን እቲ ብራሽ ፎኪስ እቲ ትገብሮ ምንቅስቓሳት ጸግጸግ ጥራይ ሓይሊ ዘይብሉ ምግባር ይሓይሽ ይብሉ። ዋላ ኣብዚ ሕጂ ሓድሽ ዝወጽእ ዘሎ ናይ ዓዲ እንግሊዝ ገለ ወረቓቕቲ እቲ ፍሪኩንሲ ተበዚሑ ዝያዳ ዓወት ርከብ ይበሃል። ጽቡቕ። እዛ ቴሌፎን ሂቦምና ኣለዉ ስቱድዮ። ሄሎ፣ መርሓባ። ሕቶ ነይራትን ዶክተር። ኣራይ፣ ሰምዓካ ኣሎ፣ ቀጽል። ክስታይ ነይሩ፣ ኣብ ናይ ዝተፈላለዩ ሰባት ዝረኣናዮ ነይሩ። እዚ ሕጂ ኣብ ገሊኡ ናይ ኣፍ ምጭናው ምሻሎ። ሕጂ ናይ ምሕጻብ ናይ ስኒ ዶ ይኸውን ዋላ ካብ ምንታይ ትፍልልያቱ? ሕጂ ገሊኦም ዋላ ስኖም ተሓጺቦም እንከለዉ ዋላ ሓንቲ ትርጉም ዘይብሉ ኣሎ። ስቕ ኢሉ ይሕስኽ ማለት እየ። ናይ ገሊኦም ከዓኒ ዋላ ከይተሓጸቡ ከለዉ፣ ዋላ ሓንቲ ዘይከውን ለውጢ ዘይትርእየሉ ኣኸሎ ብሓድሹ ይርአ። ሕጂ እዚ ካብ ምንታይ እዩ? ካብ ወለዶ ወይ ካብ ክሳይ ዶ ይኸውን ዋላስ ካብ ምንታይ ይኸውን እቲ ፍልልይ? ሓንቲ እዚኣ ኣላ። ካልኣይቲ ድማ፣ ብሬስ ገይረ ነይረ ኣብዛ ናይ መንጎ ክሳይ ስኒ ስለ ዝነበረን፣ ሕጂ ልክዕ ኣብዛ ላዕሊ ማእከል ናይዛ ጨዳድ ማእከል ናይዛ ኣፍ በዛ ኣፍንጫ መጺኻ ዘላ፣ እንታይ ትበሃል እዛ ኣላባ ንእሽተይ ስጋ ንዓ ክንኣልየልካ ኢና ኢሎምኒ። ሕጂ ንዓ ኣይኣልያን። ሕጂ ንሳ ከ ጠንቂ ህልዋ ዶ ነታ ስኒ ናይ ቅድሚ ዘላ ንምልጋብ ማለት እየ? ፈኻኽ ድዩ ስንኻ? እወ፣ እታ ማእከል ዘላ ፈኻኽ እንድያ። ሕጂ ኣብኣ ንእሽተይ ስጋ ኣላ፣ ንሳ ክትእለያ ኢሎምኒ። ሕጂ ንዓ ኣይኣለይለይን ኣለዉ፣ ግን ንሳሲ ምስ ናይ ምልጋብ ዝኾነ ጠንቂ ይህልዋ ዶ ዋላ ከመይ እያ? እዚአን ክልቲአን ኣለዋ ንሕቶ ማለት እዩ። የቐንየልና። እዚ ኣፍ ምጭናው ዝበሎ ከምዚ ዝበልናዮ እዩ። እቲ ሓፃዊን እቲ ስልክታት ብዙሕ ስለ ዝኾነ ኣብኡ ዝእከብ ዝጠናነግ ነገር ብዙሕ እዩ። ከተፅርዮ ከዓ ኣይትኽእልን ኢኻ። ስለዚ ኣብኡ ዝበላላዕ ፈርመንትድ ዝኸውን ነገር ጨና ክገብር ንቡር እዩ። ብፅሬትካ እዩ፣ ካልእ ክስታይ የብሉን። ፅሬት፣ ኣብኡ ዝእከብ ነገር ተደንጊኻዮ ኣብ ፀፀር ይገብር፣ ኣብቲ ስኒ ተደንጊኻዮ ግርፃን ረኽሲ ይገብር፣ ተገርፂኻዮ ናብ ዓፅሚ ኸይድ፣ ምስብሳብ ይመፅእ፣ ምሕቃቕ ዓፅምን ስሩን ይመፅእ ማለት እዩ። ሕጂ ብፅሬት እዩ። ዋላ ሓፂብዎ ብሕክምና እንድሕር ብራሽ ዘይገብሮ ዘይሓፅቦ ኮይኑ ትርጉም የብሉን። ካልእ እዚ ናይዛ ማእከል ዝበላ ጅማት ኣላ ኣብዚኣ ፍረነም ንብላ፣ ካብዛ ብውሽጢ ካብ ከንፈርና ክሳብ እታ ማእከል ዓፅሚ፣ ማእከል ናይተን ክልተ ስኒ ትወርድ ሓንሳብ ሓንሳብ። እሳ እንድሕር ወሪዳ፣ ኣብ ክትወርድ ኣይግባኣን እዩ ኩሉ ሰብ፣ ተወሪዳ ከንፈርና ኣብ ነንቀሳቕሰሉ ንዛረበሉ እዋን ስለ ትሰሓብ እሳ ነተን ክልተ ስናን ናይ ምግታር ባህርያት ኣለዋ፣ ትግትረን እያ። እሳ ክትእለ ኣለዋ። ብማይኖር ፕሮሲጀር ንእሽተይ መጥባሕቲ ክትእለ ኣለዋ። እሳ ከይተኣልየት ዝግበር ምእሳር፣ ክትከፍቶ እያ ካልኣይ ግዜ እሳ ማለት እዩ። ሕጂ እንድሕር ከም ኣላ ኢሎም ንዓ ሪኦም እንድሕር እዚኣ ክትእለ ኣለዋ ኢሎማ ኮይኖም ክትእለ ኣለዋ ማለት እዩ። እቲ ናይ ጨና ናይ ገለ ከም ተወርሳዊ ድዩ ትብል ነይሩ? ናይ ውርሾ ክሳብ ሕጂ ብዙሕ ከምኡ ዝብል ኣየንበብኩሉን፣ ግን ናይ ፅሬት ዳርጋ 70 80% እዩ። ብጣዕሚ ብዙሕ እዩ። ፅቡቅ። ኣብ ክስታይ ማለት እዩ። ፅቡቅ። ግዜና እውን ተኣክል እያ ዘላ። ኣብታ ናይ ዋጋ ቁሩብ ተዛሪብና ነርና እሞ፣ እቲ ክብሪ ናይቲ ዋጋ ክንደይ ከይበፅሕ? ዋጋ ፈላለ እዩ። ካብ ትካል ናብ ትካል፣ ካብ ስራሕ ናብ ስራሕ ፈላለ። ዝኽብሮ ነገር ግን እንታይ እዩ? ሓደ ከም ዝበልኩ ኣርቲስቲክ ኮምፖነንት ኣለዎ፣ ናይ ኮስሜቲክ ዓይነት ገጽ ኣለዎ። ስለዚ ብመልክዕ ዝጥመት ተኾይኑ ዝያዳ ዋጋ ሓትት ንቡር እዩ። ካልኣይ ንነዊሕ እዋን ስለ ዝኾነ ዝኸይድ ንዓመታት እዩ። ንክልተ ወርሒ ሰለስተ ወርሒ ኣይኮነን፣ ንዓመታት ዝኸይድ ስለ ዝኾነ ዋላ እውን ምስ ወዳእካ ንኸይምለስ ኢልካ ትገብሮ ነዊሕ ስለ ዝኾነ ብኸምኡ እዩ ከም ኮንትራት ነዊሕ ይሕዘካ ኣሎ እቲ በዓል ሞያ ማለት እዩ። ኣብታ ቼር ኮፍ ኢልካ ትሕከመላ እዋን እውን ሓፃር ኣይኮነትን። እታ ቼር ታይም ትነዊሕ። ስለዚ ምስተን ካልኦት ናይ ምምላእ ናይ ምሕፃብ ገለ ርኢኻ ናታ ንውሕ ዝበለት እያ። እዚአን ኣብ ግምት ኣትየን እየን። ገምጋም ካብ ክንደይ ክሳብ ክንደይ ይበፅሕ ነቲ ዘይፈልጥ ሰብ ክፈልጦ እውን ፅቡቅ ስለ ዝኾነ። ኣብ ናይ ግሊ እዩ ብጣዕሚ እዩ ዝፈላለ። ካብ ከባቢ ዓሰርተታት ኣሽሓት እዩ። ክቡር እዩ። 15፣ 20,000? ኣዊታት እዩ። ኣዊታት እዩ። ፅቡቅ፣ ክቡር እዩ። እሞ ኣብ መወዳእታ መዕፀዊ ክንገብር እሞ ክንዛዝም ኢና ዶክተር። እቲ ምኽርን ማዕዳን እኳ ሂብካዮም እንዲኻ። ተወሳኺ ነጥቢ ወይ ተወሳኺ ሓሳብ ተሊካ ትበል ክንዓፅም። ንሳ ሕጂ ከምዚ ዝበልክዎ ባዕልኻ ወሲንካ ከም ዝግበር ክትብሎ ዘፀግም ዓይነት ሕክምናታት ናይ ሕክምና ስኒ ስለ ዘሎ እቲ ሰብ ክውስን እንተኾይኑ ባዕሉ ተረዲኡ ነቲ ሳዕቤናት ተረዲኡ ነቲ ኣብ መንጎ እቲ ዘውፍሮ ዘሎ ብቁጠብኡ ብሓሳቡ ብጉልበቱ ዘውፍሮ ዘሎ እቲ መክሰቡን ኣመዛዚኑ ክኣትዎ ኣለዎ እብል ማለት እዩ። ዶክተር ሰናይ ኣማኑኤል ሓኪም ስኒ ስለቲ ዝሃብካና ኣስተምህሮ ብልቢ ነመስግነካ። ቀጻሊ እውን ብተመሳሳሊ ካልእ ኣርእስቲ ምስ ስኒ ዝተኣሳሰር ተራኺብና ከምዚ ዓይነት ቃለ መጠይቅ ክንገብር ህዝቢ ሓበሬታ ክትህብ ተስፋ ገብር። ደጊመ የመስግነካ፣ የቐንየልና። ኣነ እውን የቐንየለይ። ከምዚ ዓይነት ባይታ ፈጢርኩም ነቲ ህዝቢ ክብ ክብል እቲ ንቕሓቱ ምግባር ኣገዳሲ ኮይኑ ይስምዓኒ። የቐንየለይ። የቐንየልና። እምበኣርከ ዝኸበርኩም ተኸታተልቲ መደብና፣ ንሎሚ ዝተዳለወ ትሕዝቶ ብዛዚምና ኣለና። ዝመጽእ ዘሎ ሰሙን ብኻልእ ዛዕባ ክሳብ ንራኸብ ደሓን ቀንዩ። ሰሰናዩ ንኹልና እናበልና ንሰናበት። ሰላም።